ዛንታና ብና ኤሮፓያን አቆጣጸራ ኩልተሽን ክልተን ዝተፈጸመ እንትኾን ጁንን ፍሊክስን ዝተባሃሉ ሰብ ሓዳር ምስ ወዶም በመኪና እናኸዱ የርኤና ጁንን ፍሊክስን ብጣዕሚ እናተጨቃጨቁ እዮም ነይሮም ወዶሙን ጭቅጭቆም ስለ ዝረበሾ ወላዳ አይበኪሃሉ እምበር ንሳቶም ግና ምንም ከይመሰሎም ጭቅጭቆም ይቀጽሉ ጁን ፍሊክስ ንሳ ምስ ትፈልጣ ጓል ርክብ ከም ዝጀመረ ስለ ዝሰምዐት ኣዝያ ሓሪቃ ትርከብ ፍሊክስ ድማ ምስታ ትብላ ዘላ ጓል ምንም ዓይነት ዝምድና ከም ዘይብሉን ትዛረብ ጁን ኢሉ ንተሐቅውን ምኽሓዱ እናዲድዋ ሕርቃና ብቁጽጻሪ ኣብያሞ ናይታ መኪና መዘወሪት ትሕዛ ኣብዚ ሰዓት እታ መኪና ናብ ዘይተደለየ ኣንፈት ከይዳን ትትጋጮ ፍሊክስ ይመውት ታሪኽና ንድሕሪ 17 ዓመት ይወስደና እሞ ሰለስተ ኣዋልድ መሓዙት ካቲ ሜገንን ስቴሲን ኣብ ሓደ ሆቴል እናተገባበዛ የርኤና ናይዚ እንግዶት ምኽንያት እዛ ካቲ ትበሃል ኣብ ሓደ ትምህርቲ ቤት ዳይሬክተር ኮይና ብምቁጻራ እዩ ካቲ ፍትሕቲ እንትኾን ኣብ ሓዳር ኣብ ዝነበረትሉ ግዜ ሓንቲ ጓል ወሊዳ እያ ሕጂ ድማ ብሪን ምስ ትበሃል ጓላ እያ ትነብር እዘን መሓዙት ኮፍ ኢለን እናዕለላ እንሃለዋ ናይቲ ክፍሊ ሙቐት ዓርዩ ስለ ዝወሰኸ ኤሲ ከብርሃን ትፍትና ምስራሕ ይኣበን ናብቲ ሆቴል ደው ኢለን ድማ ኤሲ ዘስተኻኽለለን ሰብ ንኽልእኹለን ይነግረኦም ኤሲ ክጽግን ዝመጸ ቆልዓ እያን ዝበሃል ምልኩዕ ወዲ 15 ዓመት እዩ እያን ግዜ ከይወሰደሉ ነቲ ኤሲ ሰሪሑ ይዓርየለን እዘን ኣዋልድ ንእያን ወሊደን ከብጽሕኦ ዝኽእላ ዋላ እንተነበራ ብጽቡቕ መልክዑ ተማሪኽን ስለ ዝነበራ ግና ከደናንቆኦ ይጅምራ ድሓር ከዓ ካቲ ቅልዕልዕ ዝበለ ናይ መሐንበሲ ክዳን ተኸዲና ናብቲ መሐንበሲ ትኸይድ ናብቲ ማይ ክትኣቱ ክትብል እያን ርእዋ ብኣኣ ስለ ዝተማረኸ ግዜ ከየጥፍአ ከዋግዓ ይጅምር እያን ብዕላሉ ንካቲ ክስሕባ ዋላ እንተሞከረ ግና ከይተሳኽዐሉ ይተርፍ ክዳን ውፅኡ ናብቲ ማይ ይኣትሞ ንሳውን ንኽትኣቱ እንትጥይቓ ኣይደልን ትብሎ ንሱ ድማ ኣብቲ መሐንበሲ ጠሊቑ ይተርፍ በዚ መንገዲ ንብዙሕ ደቃይቕ ከይወፀ ስቑም ትብል ግና ካቲ ፈሪሓ ከይዳ ተውጾ ንሱውን ወፂኡ ቀሊ ከም ዝነበረ ነጊርዋ ይስሕቕ ብድሕሪኡ ብመልክዓ ከም ዝተማረኸ ነጊርዋ ናብ ክፍላ ብሓደ ይኸዱ ኣብኡ ድማ እያን ንካቲ ክስዕማን ትፍትን ትርሕቖሞ ካብ ዕድሚኣ ምስ ዝንእሶ ወዳት ከምዚ ዓይነት ነገር ከም ዘይትገብር ዋላ ዳኣ ትንገሮ እምበር እያን ነቲ ዘረባ ሸለል ኢሉ ካልኣይ ክስዕማ ይምኩር ብድሕሪ እዚ ግን ተሳኺዕሉ ብሓደ ይሓድሩ ንግሆ ካቲ ካብ ድቃሳን ትትለዓል እያን ኣብ ጥቓኣ ዕምባባ ኣቐሚጥላ ከም ዝኸደ ትምልከት ካብኡ ካቲ ምስ መሓዙታ ተራኺባ ተተሓሒዘን ካብቲ ሆቴል ይወፃ ድሕራይ እያን ኣብቲ ሆቴል ከም ዘይሰርሕን ኣብኡ ንዝሰርሕ ዓርኩ ንሽዑ መዓልቲ ስርሑ ክሽፍነሉ ከም ዝመፀን ንርዳእ እያን ምስ ካቲ ብዝሓደረሉ ሰዓት ናይ ጓላ ብሪን ፎቶ ወሲድላ እዩ እያን እውን ካብቲ ሆቴል ወፂኡ ናብ ገዝኡ የምራሕ ኣብ ገዛ ምስ ኣዲኡን ምስ ሰብኣይ ኣዲኡን እዩ ዝነብር እያን ምስ ሰብኣይ ኣዲኡ ኣዝዩ ዘጽልእ ቅርርብ እዩ ነይርዎም ኣዲኡ እውን ብዙሕ ግዜ ስለተሓምም እያን ብዝተኸኣሎ መጠን ነዲኡ ይሕክማን ይንከባኸባን እዩ ካቲ እውን ናብ ገዝኣ ተመሊሳ ናብ ሓድሽ ስርሓ ንምኻድ ትዳሎ ጓላ ብሪን እውን ኣብቲ ዲኣ ተቆፂራትሉ ዝኒኣ ትምህርቲ ቤት ስለትመሃር ብሓደ ንምኻድ ይዳለዋ ብሪን ብዙሕ ግዜ በይና ትኸውንን ምስ ሰባት ዘይትረዳዳእን ቆልዓ እያ በዚ ባህርያታ ድማ ቅድሚ ሕጅብ ትመሃረሉ ዝነበረት ትምህርቲ ቤት ብዙሓት ተምሃሮ ስለ ዝቕልዱላን ስለ ዝላገጹላን ስምዒታ ተጎዲኡ እዩ ነይሩ ሓድሽ ሰባት ብዝተፋለጠት ቁፅሪ ድማ ውሽጣ ጽቡቕ ስምዒት ኣይስምዓን ናብ ትምህርቲ ቤት ምስ ከዳ ካቲ ብርሑቕ ንእየን ሪኣቶ ትድንግጽ ሽዑ ንሽዑ ግና ናበይ ከም ዝኸደ ከይረኣየቶ ካብ ዓይና ይስወር ዓርሳ ንምርግጋእ ድማ ካልእ ምስ እያን ዝመሳሰል ሰብ የርኤ ኢላ ሓሲባ ትኸይድ ብሪን ናብ መምህሪ ክፍላ ኣትያ ትምህርታ እናተኸታተለት ከላ እያን ኣርፊዱ ናብ ክላስ ይኣቱ ንሱ ነዚ ትምህርቲ ቤት ሓድሽ ከም ዝኾነ ተዛሪቡ ኣብ ጥቓ ብሪን መፂኡ ኮፍ ኢሉ ይፋለጣ ክላስ ምስ ኣብቅዐ ድማ ብሪን ናብቲ ኣርት ጋለሪ ትኸይድ እሞ ኣብኡ ሌዝሊ ጂናን ስቲቨን ዝበሃሉ ቆልዑ ይፋለጥዋ ጓል ዳይሬክተር ስለ ዝኾነት ንጥቕሞም ኢሎም መሓዝኦም ይገብርዋ ንሳውን ሕጉስቲ ከም ዝኾነት እንትትነግሮም እናተኾላተፈት ስለ ዝነበረት ስቲቭ በዘራርባኣ ይስሕቓ እያን ኣብ ጥቕኦም ስለ ዝነበረ ግና ስቲቭ ኣብ ብሪን እንትስሕቕ ተናዲዱ ንስቲቭ ተዛሪብዎ ይኸይድ ቶም ዝተረፉ እንሃለዉ ካቲ ትመጽሞ ሌዝሊን ጂናን ንካቲ ንብሪን ናብ ሓደ ፓርቲ ሒዝናያ ንኽንከይድ ፍቓድልና ይብልዓ ካቲ እውን እሺ ኢላተን ተተሓሒዘን ይኸዳ ኣብኡ ብዛዕባ እያን እናዕለላ ጂና ቅድሚ ሕጂ ንእያን ከም ትፈልጦን ዝኾነ ግዜ ርክብ ጀሚሮም ብዙሕ ከይጸንሑ ከም ዝተፈላለዩ ትዛረብ ብሪን በይና እንሃለወት እያን መፂኡ ደስ ዝብል ዕላል ከዕልላ ይጅምር ንሳ ድማ ብዙሕ ግዜ ናይ ተምሃሮ መቐለዲት ስለ ዝነበረት ብኸምዚ ዝበለ ስርዓት ዘዋግዓ ሰብ ስለ ዘይነበረን ኣዝያ ትግረም ኢሉ እውን ከም እያን ዝበለ ምልኩዕ የዛረባ ምህላውን ትተሓስብ ዝበለጸ ትደናገር
ኣብ ቀጻሊ መዓልቲ እያንን ብሩይንን ናብ መምህር ክፍሎም እንትኣትዉ ኣዲኣ ካቲ ሪኣቶም ትደናገጽ ምስ እያን ዘሕለፈቶም ምሸት ዝኢልዋ ድማ ብጣዕሚ ዓብይ ጥፍኣት ከም ዘጥፍአት ይርዳኣ ሽዑ ናብ ቢሮኣ ከይዳ ብዛዕባ ናይ እያን ናይ ትምህርቲ ቤት መረዳእታን ትተንብብ እያን ብጣዕሚ ኣሸጋሪ ቆልዓ ከም ዝኾነን ሕርቃኑ ክቆጻጸር ዝኽእል ስለ ዘይኮነ ኣብ ባእሲ ዘይሰኣን ቆልዓ ምዃኑን ትርዳእ ምስ እያን ዝተፈጠረ ነገር ንሜገን ክትነግራ ኢላ ናብ ገዛ ትጽዋዕ እሞ ድሕሪ ስራሕ ካቲ ናብ ገዛ ክትምለስ ክትብል ኣብ መንገዲ ንብሩይንን እያንን ትሪኦም ሓሪቓ ንብሩይን ወሲዳ ናብ መኪና እትያ እያን ጥዑይ ቆልዓ ስለ ዘይኮነ ድሕሪ ሕጂ ምስኡ ንኸይትወፅእ ተጠንቅቓ እያን ዘለዎ ጸባይ ብጣዕሚ ሓደገኛ ክኾን ስለ ዝኽእል ንድሕንነታ ክትብል ምስኡ ክትከውን ከም ዘይብላ እውን ትነግራ ብሩይን ኣብ ህይወታ ብናታ ኩነታት ዘየላገጸን ንዓ ኣኽቢሩ ዓርካ ክኸውን ዝደሊ ሰብ ንመጀመርያ ግዜ ስለ ዝረኸበት ነዲኣ ከይሰመዐታ ትሰርፍ ናብ ገዛ ምስ ተመለሳ ኣቦኣ ንብሩይን መጺኡ ስለ ዝነበረ ናይ ሓባር ግዜ ክሕልፉ ብሓደ ናብ ሬስቶራንት ይኸዱ ቤን ማለት እውን ኣቦኣ ኣብ ሽንቲ ቤት ኣብ ዝነበረሉ ሰዓት እያን መጺኡ ንብሩይን የዋግዓ ቤን ተመሊሱ እንትመጽእ ንእያን መን ይኻይሉ ይጥይቖ እያን እውን ኣኽብሮት ብዝተመልኦ ዘራርባ ዓርሱ የፋልጥ ካብ ሬስቶራንት ምስ ተመለሱ ቤን ንብሩይን ናብ ገዝኣ ምስ ኣብጽሓ ንካቲ ስለ እያን ይነግራሞ ዝበኣሰ ትጭነቕ ንዕኡ እውን እያን ጥዑይ ቆልዓ ከም ዘይኮነ ነጊራቶ ይኸይድ ምሸት ካቲ ሓደ ሓሳብ መጺላ ናብ ትምህርቲ ቤት ከይዳ ኣብ ናይ እያን ሎከር ካራ ቀሚጣ ትምለስ ኣብ ዝቕጽል መዓልቲ ካቲ ናይ ተምሃሮ ሎከር ክፍተሽ ከም ዘለዎ ፍሊጣ ምፍታሽ ትጅምር ኣብዚ ሰዓት እዚ ኣብ ናይ እያን ሎከር ካቲ ዘቐመጠቶ ካራ ይርከብ በዚ ምኽንያት ድማ ካቲ ንእያን ናብ ቢሮኣ ተጸውዖ ኣብኡ ድማ እዚ ኩሉ ነገር ንምንታይ ከም ዝገብር ዘሎ ትጥይቖ ንሱ ንነዊሕ ግዜ ናይ ብሩይን ሶሻል ሚድያ እናተኸታተለ ከም ዝጸንሐን ኣብ ሶሻል ሚድያ ኩሉ ነገር ስለ ትፖስት ብዛዕባ ማንነታ ምፍላጥ ከም ዘየሸገሮን ይነግራ ናብቲ ሆቴል ክመጽእ ዝኸኣለ ንባዕሉ ኣብ ናይ ብሩይን ሶሻል ሚድያ ናይ ካቲ ኣድራሻ ተመልኪቱ ከም ዝኾነን ብሓደ ዝሓደሩሉ ምሸት ድማ ቪድዮ ከም ዝቐረጻን ይነግራ ነዚ ቪድዮ ክትፈላን ተደልያ $50,000 ክትቦ ከም ዘለዋ ተዘይኮይኑ ግና ንናይቲ ትምህርቲ ቤት ማሕበረሰብ ኩሉ ባጺሑ ህይወታ ከም ዘበላሸወላ ይነግራ ካቲ ንሱ ብዝበላ ተስማዕሚዓ ገንዘብ እንተሂባቶ ኣብ ጥቓ ጓላ ከም ዘይረአ ድማ ቃል ኣትወላ ዋላ ገንዘብ ኣይንሃብካ እቲ ቪድዮ ተለቒቕካዮ ናትካ ህይወቱ እውን ምብልሻው ስለ ዘይተርፎ ትገብሮን ኢኻ ድማ ትብሎ ንሱ ግና ህይወቱ ከም ዘይተሓሳስቦ ነጊርዋ ቅልጥፍ ኢላ ቅርሺ ንኽትህቦን ተዘይኮይኑ ኣብ ናታን ናይ ጓላን ህይወት ከም ዝጻወት ይነግራ ንሳ ምንም ከም ዘይኣመነቶን ቅርሺ ምስ ሃበቶ እውን ደጊሙ ሕጂ እውን ቅርሺ ተዘይሃብክን ኢሉ ከም ዘይጨጭቓ ርግጸኛ ስለ ዘይኮነት ክትቦ ከም ዘይትኽእል ነጊራቶ ዋርድያ ጸዊዓ ካብቲ ትምህርቲ ቤት ንኽባረር ትገብሮ ሽዑ መዓልቲ ጂና ንእያን ተኸቲላ ንገዝኡ ትኸይድ እያን ናብ ገዝኡ ምስ ኣተወ ምስ ሰብኣይ ኣዲኡ ይበኣስ እሞ ሕርቃኑ ክቆጻጸር ስለ ዘይከኣለ ንሰብኣይ ኣዲኡ ብኻራ ይወግኦ ንዚ ሰብኣይ ኣዲኡ ክቐትሎ ወሲኑ ክቐትሎ ክብል ጂና ናብቲ ገዛ ተኣቱ ንሱ እውን እንታይ ትሰርሕ ከም ዘላን ትጥይቓ ምስኡ ፍቕሪ ከም ዝሓዛን ምስኡ ፍቑራት ክኾኑ ከም ትደልን ትነግሮ እያን ኣዝዩ ተናዲዱ ስለ ዝነበረ ካብ ገዝኡ ፈራሪሑ ክትወፅእ ይገብራ ናይ ቤዝቦል በትሪ ሒዙ ድማ ይኽተላሞ ናይ መኪናኣ መስትያት ሰይሩ ድሕሪ ሕጂ ናብዚ ገዛ ከይትመጽእ ኢሉ የባረራ ናብ ገዝኡ ተመሊሱ ንሰብኣይ ኣዲኡ በትዱላ ቅጥቅጥ ኣቢሉ ይቐትሎ ናብ ናይ ኣዲኡ ክፍሊ ኣትዩ ድማ ነዲኡ ንዝተወሰኑ ግዜታት ካብ ገዛ ንኸይትወፅን ድሕሪ ውሕዳት መዓልትታት መጺኡ ናብ ሓደ ሓሪፍ ቦታ ከም ዝወስዳን ነጊርዋ ይኸይድ ዳሕራይ ንብሩይን ከዘራርባ ተሓቢኡ ናብቲ ትምህርቲ ቤት ይኣቱ ንካቲ ከፈራርሓ ብምሕሳብ ድማ ምንም ዘይትፈልጥ ቆልዓ ንኺድ ኢሉ ሒዝዋ ይኸይድ ካቲ ናብ ናይ ብሩይን ክላስ እንትትኸይድ ብሩይን ከም ዘየላ ትምልከት ጂና ድማ ንካቲ ምስ እያን ብሓደ ካብ ትምህርቲ ቤት ክወፁ ከም ዝረኣየቶም ምስ ነገረታ ካቲ ቅልጥፍ ኢላ ናብ ብሩይን ትድውል እሞ እያን እውን ስልኩ ልዒሉ ቀልጢፋ እቲ ገንዘብ ናብ ኣካውንቱን ንኽትእትወሉን ፖሊስ ክትጽውዕ እንተኢላ ጓላ ከም ዝቐትለላን ነጊሩ የፈራርሓ ካቲ ተደናጊጻ ናብ ዓርካ ሜገን ትድውል እሞ ምስ መጸት ዝተፈጠረ ነገር ኩሉ ኣረዲኣ ዘድልየን ገንዘብ ከዳለዋ ክጅምራ ኣብ ተመሳሳሊ ሰዓት እያን ምስ ብሩይን ብመኪና እናኸዱ እናሃለዉ ብሩይን ናበይ ከም ዝኸዱ ዘለውን ሎማዓንቲ ፍልይ ዝበለ ጸባይ ከም ትርእየሉ ዘላን ትጥይቖ እያን ነዲኣ ክጸርፈላ ይጅምር ብሩይን ብመልሱ እንትትደናገር እያን ዝሓዞ ሽጉጥ ኣርእዩ ብሩይን ንእሽተይ ሓፍቲ ከም ዝኾነትን ንድሕንነታ ኢሉ ሽጉጥ ከም ዝገዝአን ይነግራ ምርኢትና ምልስ ኢሉ ድማ ኣብ ናይ ታሪኽና ምጅማር እናበኸየ ዝነበረ ህፃን እያን እንትኾን ኣቦኡ በዓል ሓዳር እንከሎ ምስካቲ ርክብ ብምጅማሩ ምኽንያት ብሩይን ከም ዝተወለደት ንርዳእ በዚ ድማ ንሞት ኣቦኡ ንካቲ ከም ዝወቕሳን ኣቦኡ ምስካቲ ተዘይራኸብ ነይሩ ኣዲኡ እቲ ዝገበረቶ ነገር ኣይምገበረትን ነይራ ኢሉ ሓሲቡ
عديو بتا معالت نسا سنكي اسكاب حجي كتوصوب زي كالت ناي منفس چنقات كم زعتوات ينقرا نزو كله خصات تحتاتي دما كاتي كم زخونت نجيرو نكاتي نمركاب زقبرو نجر كله بحادم حدارهم حاويسو نبرين ينقرا برين نئيان وقعاتو يودقمو كتملت انت تمكور كي تساخ علاي ترف كاتين ميغانن إيان نابزبلن بوتا بصيحن كاتين إيان كترخو مسكدت ميغان دما وشت مكينة خوينا بوليس تصوى كاتين إيان رخيبا نبرين نخلقان تقرشي بدحريو كم تهبون تنقرو نبرين دما مس إيان محداران بزعبا ناي تخكلن يابو أمان نس لزحسوتان يقريتات تطيقا برين قنا عدي آز حادتا مسيلو سلستسمعا عزيات حزن إيان نبرين كاتين قتلن كبل كاتي قلطف إلان إيان دفئا بحادة كابكال أي فوقي ورقو بزدما كاتين تتطرف إيان قناي موت أما وداتا كاتي برينن بينن بحادة من بار جميرهم هيوتهم بتحقوا حسن تحلفو نا إيان عدد دما بزي سبعين ولادن بينا تريفا بحازننا نبرت تاريخنا يزازم فيلمنا تفاتيخو ما لايك نزا چانلنا دما سبسكرايب بمقبار دقافكم هاونا